كما يتغنيو تغتاتلتي مدب أمانوي حيل حسابات نلومي حيزلكم زمتاخو مدب دما زي تحكمه هتسانن تلوؤو أب حبرة سبن زبل صحف إيو نفت مدب كبلكم أتي زي تحكمه هتسان أوشت نفس وكف أخول سب زي تحكمه هتسان اللو إذا هتسان بسجان عطمن زقوم زي كونس أب زخري يأمرنا زد سرتن ترسعني اتهتان بوهلال زخرتاتنا تنصقنالو زي تسمعنالو تدهلنالو زي ترأنالو زي بوقع تبهلنالو تتنطنالو زتهنصيو ات زي تحكم هصان مسعد مموسانا ايطفن اب صلالوت بمنبر هلو كنتنا يقانيو مسانا يعرق بدحر كله عوتاتنا ودقتنا زمدنانا تسفانا رأينا حرقانالو سبات اب هلو كنتاتنا مزنقفونا تملس زهب تزي تحكمه هصاني اتكو اندا تنقفه زعبي اندا تدهل زعبي اب كند اندا ترد سبات غديفومنا كخدو خلو اتزي غدا اتي تطنطينو تغدفه هصاني اتزي تحكمه هصان فقر ينادي تخونه جن بخمه يرخبو ايفلطن كالوت كقبلو يدلي مخنياتو نغزا نفسو كقبلا خمزلو ايتمهرن ፍጹምነት የናዲ ምክንያቱ መገጋይ አካል ዕቤት መሆኑ አይተማረን መቆጻሪ የናዲ ምክንያቱ ዘይርጉጽነት አብ ህይወት ዘይውሕስነት መሆኑ ከምዝ ስሙዑ ስለተገብረ ብዙሓት ሰባት ድባ ካብ ዘይተሐከመ ህፃኖም ከሃድሙ ይነብሩ ገዛ ነብሶም ይጥብሩ አብ ጽዑቅ ስራሕ ነብሶም ይጸምድዋ ተኾነ ግን እቲ ህፃን ኩል ሻዕ አብ ትጽላሎት አሎ ክጎድአና ስለዝደሊ አይኮነን ክስማዕ ስለዝደሊ ደአ ሕዌት ዝመጽ انتايو اغاطيموني كعب خلهو إلكا محتات مسن جمري زي تحكم هصان فرحتاتو مسن سمعو نتقانزو مسن رداليو اتعلما نت زي تحكم هصان متنطانو يكونن انتايدا تهصان زبهغو زنبره اخول سب مخاندا حويت حديث سب مخان يكونن انتايدا عالم كتكونو زلكا نجر قدم منغارا من كم زنبركا مذكر دا كم زيلنا نحسب كلتا هصانات አለው ተሓደ ዘዓበየሉ ስድራ ሓሳባት ካልኦት ተሰምዓሉ ፍርሒ ጊዜያዊ ምዃኑ ትመሃረሉ እምነት ተፈጥሯዊ ነገር ክሳዕ ዝመስለካ ትመሃረሉ ሓሳባት ካን ተካፍለሉ እዩ እቲ ኻልኣይ ዘዓበየሉ ስድራ ድማ ጎነጽ ምድሃል ተነጽሎ ሕድሕድ ተወዳዳርነት ዘይርጉእነት ወትሩ ኣብ ተጠንቀቕ ዝዓይነቱ ስድራ እንታይ ከጋጥም ይኽእል ሃገር ሙሉእ ከምቲ ኻልኣይ ህፃን ብጎነጽ مدهال تنصلو حد تودادارنت زيرغونت مزعبيو اتملسي عميقي ابي امرو سب تحصيرو استرف ነገር ጥራሕ አይኮነን አዚው ተስፋፋይ ነገር ስድራ ቤታት ይጸሉ ህብረተሰባት ይጸሉ ትካላት ይጸሉ ሀገር በአባያ ይጸሉ ተመራመርቲ ስነ ልቦና ነዚ ኹነት ክገልጽዎ ከለው ሓደ ናይ ጻቅጢ ተመክሮ ኮይኑ ሓደ ሰብ ንኽጻወሮ ልዕሊ ዓቀን ዝኾነ ነገር ማለት እዩ نابنت أب هتصانات بملكع تنصلو وق دخنت مفنقال سدرا ግጭት አሞንጎ ስድራ ሞት አባል ስድራ ቤት ጎነጽ ወዘተኽ ወርዶም ይኽል ህፃውንቲ ናአሽቱ ሰባት ጥራሕ አይኮኑን ኣብ ምዕባይ ዝርከቡ የእምሮ ዝሓዙ ፍጡራት እዮም ኣብ ቁልዕነቶም ዘጋጥሞም ተመክሮ ድማ ንኣረዳድኦም ናይ ውሕስነት እምነት ዝምድና ዓለም ወዘተ የማእዝኖ እንተዳ እዚ ናይ ስነ ልቦና መጉዳእቲ ብዙሓት ዝካፈልዎ ተኾይኑሞ በሓፋሽ ደረጃ ተኾይኑ ብውህሉል ወለዶታት ናይ ምህሳይ ክእለት ኣለዎ ሓደ ካብቶም ሩእያት ሳዕቤናት ናይ ዝኾነ ድማ ጎነጽ እዩ ኣብ ከምዚ ኩነት ዝዓበየ ህፃን ድማ ዝመሃሮም ነገራት ተለው ስልጣን ብጎነጽ ከም ዝመጽእ እምነት ቃንዛ ከም ዝወልድ ተቃላዕነት ድማ ሓደገኛ ምዃኑ ስነ ልቦናዊ ነውፂ ጽሑፍቶ ይኮነን ብዙሓት በዚ ኩነት ተጠቕዑ ሰባት ለዋሃት ተኾነ መጽናዕቲ ከም ዝሕብሮ ዘይሓወየ ናይ ቁልዕነት ነውፂ እምሮ ጎነጽ ባእሲ ግጭት ዘይሩጉእ ዝምድና እምነት አልቦነት ናይ ምፍጣር ባህር ኣለዎ እዚኦም ቆልዑ ዓብዮም ናቶም ስድራ ምስ ፈጠሩ ድማ እቲ ዕንክሊላዊ ናይቲ ነውፂ ጉዕዞ ይቕጽል ስለዚ ብሕብረተሰብ ደረጃ ተላበዐ ስነ ልቦናዊ ስምባደ ዘቤታዊ ጎነጽ ገበናዊ ሕብረተሰባዊ ዘይርጉእነት ናይ ምፍጣር ኣዝማሚ ኣለዎ እዚ ስነ ልቦናዊ ስንባደ
ግን ካብ ባህር ንላዕሊ ንናይ ሕድሕድ ኣተኣማምና ስነ ልቦናን ናይ ምጽላው ክእለት ኣለዎ እምነት ዘይርአ መላግባዊ ኣፍታል ናይ ሕብረተሰባት እዩ ሕብረተሰባት ተተኣማሚኖም ይተሓጋገዙ ትካላት ይቆሙ ምሕዝነት ይፈጥሩ ኣብ ሕድሕዶም ዜግነታዊ ግዴታ ይሳተፉ ትካላት መንግስቲ ንጥቕምና እየን ዝሰርሐ ዝብል ሓሳብ ይምንጩ ስነ ልቦናዊ ነውፂ ግን ነዚ ናይ ምትእማን ነገር ይበታትኾ ብመዕበይኡ እንዳተጠልመ ዝዓበየ ቆልዓ ምስ ጎበዘ ሰብ ናይ ምእማን ሽግር የጋጥሞ ብሕብረተሰብ እንዳተዳሃለ ዝዓበየ ቆልዓ ናይ ነብሰ እምነትን ሽግር የጋጥሞ ብሕብረተሰብ እንዳተፈርደ ዝዓበየ ቆልዓ ኩሉ ሰዓት ጌጋ ኣለሁ ኢሉ ይሓስብ እዚ ኩነት ድማ ኣብ ኩሎም ዝወረደ ተኮይኑ ሕብረተሰብ ይፈራኸሽን ይፈረስን ሕብረተሰባት ናይ ስነ ልቦናዊ መጉዳእቲ ታሪክ ዝካፈሉ ተኮይኖም ሕድሕዳዊ ምጥርጣር ተልይዎምን ፍርሒ ባህሎም ይኸውን ዝኸበርኩም ተኸታተልቲ መደብ ኣማናዊ ሓይሊ ሓሳባት ንሎሚ ሒዘልኩም ዝመጻኹ ኣብ ዘይተሓከመ ህፃንን ጽልው ኣብ ሕብረተሰብ ትብል ጽሕፍቶን እዚኣ ትመስል ኣብ ካልእ ብኻልእ መደብ ይራኸበና ሰላም ቅነ